ሰላም ኩላትኩም ነዚኣ ቪድዮ ትከታተሉ ዘለኹም። ናይ ሎማዓንቲ ቪድዮ ከምዚ ኣብዚ ኣርእስቲ ዝረኣኹሞ ብዛዕባ ናይ ትግርኛ ትራንስሌተር ወይ ከዓ ዝኾነ ቋንቋታት ናብ ትግርኛ ቀይርና ከመይ ጌርና ንረዳዳእ። ከምቲ ኩላትና ንፈልጦ ኣብዚ ሕጂ ግዜ ዝበዝሕና ኣብ ስደት ዘለና ተዛረብቲ ቋንቋ ትግርኛ ናይ ቋንቋ ናይ ምቕያር ፀገም የጋጥመና ኣሎ። እዚ ድማ ትግርኛ ኣብ ጉግል ትራንስሌተር ስጋብ ሕጂ ስለዘይኣተወ እዩ እቲ ቀንዲ ፀገም። ስለዚ ክሳብ ትግርኛ ኣብ ጉግል ትራንስሌተር ዝኣቱ ንሕና ከመይ ጌርና ንጥቀም፣ ከመይ ጌርና ነቲ ዘሎ ፀገማት ነቃልሎ ሓንቲ ዌብሳይት ረኺበ ኣለኹ። ንሳ ሪኮመንድ ክገብረኩም፣ ከመይ ጌርካ ከም ዝሰርሕ፣ እንታይ ዓይነት ብኸመይ ከም ትሕግዘናን ድማ ሓቢርና ክንሪኦ ኢና። እምበኣርከስ እታ ዝበልክዎም ዌብሳይት ኣብዚ ኣቲና ክንሪኣ ኢና። ኣብ ጉግል ኬድና ግእዝ ኤክስፒሪየንስ እያ ትብል። ኤክስፒሪየንስ ትብል። ኣብዚ መጀመርታ መፅኣትና ኣላ ትግርኛ ዲክሽነሪ፣ www.geezexperience.com ኢልና እውን ክንረኽባ ንኽእል ኢና። ስለዚ ኣብዚ መጀመርታ ምስ ኣተና ኣብዚ ላዕሊ ንሪኦ ዘለና lessons, dictionaries and translate ዝብል ኣለና። ነዚኣ ዌብሳይት ዝጥቀሙላ መን እዮም እንድሕር ዳ ኢልና፣ ንመን እያ ቀንዲ ጥቕሚ ትህብ? ሓደሽቲ ዝመፁ ናብ ዝተፈላለያ ሃገራት እሞ ናይ ቋንቋ ፀገም ዘለዎም ንሶም ክጥቀሙላ ይኽእሉ። ከምኡ እውን ፅቡቅ ኢንግሊሽ ወይ ከዓ ፅቡቅ ናይቲ ካልእ ቋንቋታት ዝፈልጥ እሞ ናይ ትግርኛ ቃላት እውን ክፈልጥ ንዝደለየ እውን ክጥቀመላ ይኽእል እዩ። ሳልሳይ ከዓ ወለዲ ንደቆም ክምህርዎም ምስ ዝደልዩ፣ ትግርኛ ክምህርዎም ምስ ዝደልዩ እውን ክጥቀሙላ ይኽእሉ እዮም። ስለዚ እዚአን ዝበልኩም ሰለስተ ነገራት፣ ኣብ ዲክሽነሪ ኣቲና እቶም ንሓደሽቲ ተምሃሮ ናይ ቋንቋታት ክኸውን ዝኽእል ካብ ኢንግሊሽ ካብ ዝተፈላለዩ ቋንቋታት ናብ ትግርኛ ኣብዚ ንሪኦ ኣለና። At the same time ከዓ ካብ ትግርኛ ናብተን ሸሞንተ ቋንቋታት ከዓ ኣብዚ ንሪኦ ኢና ኣለና። ስለዚ ኣብዚ ኣቲና ክንሪኦ ንኽእል ኢና እቲ words። ናይቶም ቆልዑ፣ ወለዲ ንቆልዑ ክምህሩሎም፣ ንደቆም ክምህሩሎም ዝበልኩኹም ከዓ ኣብዚ እናሃለ learn by topic, learn for kids, visual ዝብል እውን ኣብዚ ኣለና ማለት እዩ። ናይ ቆልዑ ወይ ከዓ በበርእስቱ ገለ ዝብል እውን ኣብዚ ኣሎ። ካልእ ኣብ ዲክሽነሪ ኣቲና ክርእየኩም ዝደለኹ ብዚኣ ሓንቲ ነገር ካብ ኢንግሊሽ ናብ ትግርኛ ኢልና እዚ ካብ ኢንግሊሽ ናብ ትግርኛ እዩ ዝቕይረልና ዘሎ። ስለዚ ዋላ food እንድሕር ዳ ኢልና መግቢ ቀለብ። ሕጂ ኣብዚ እንታይ ዓይነት ክስታይ እያ ትህበና? ብኢንግሊሽ እውን ኣብዚ ታሕቲ እንድሕር ዳ ንሪኦ ኣለና ኮይና ዴፊኒሽን እውን ትህበና ኣላ። ኦኬ። ብጣዕሚ ፅቡቅ። ካልእ ኣውዲዮ። Food. Food. ከመይ ኣደማምፃ እውን ክንሰምዕ ንኽእል ኢና። ኣብዚ እቲኣ ናይ ወርድ ከመይ እያ ትጥቀም። ካልእ ካብ ትግርኛ ናብ ኢንግሊሽ ከዓ ክንጥቀመሉ እንድሕር ዳ ደሊና ከዓ ሪቨርስ ንብላ፣ እቲ ሓደ ወገን ማለት እዩ። ስለዚ ካብ ትግርኛ ናይ ትግርኛ ቃላት ነእቱ ብዚ ናብ ኢንግሊሽ ተቐይረልና ማለት እዩ። ሕጂ ሓንቲ ኣብዚኣ ፅብቕቲ ዝረኣኽዋ፣ ግእዝ ኪቦርድ ኣየድልየናን እዩ፣ ብኢንግሊሽ እውን ክንፅሕፍ ንኽእል ኢና። ስለዚ ምግቢ ንለ ብኢንግሊሽ ፅሒፈ ብትግርኛ ብዙሕ ንዕኡ ዝመሳሰል ሂባትኒ ኣላ ምግቢ። Food። ኣብዚ እውን ሂባትና ኣላ። ንዕኡ ዝመስል ሲሚላር ወርድስ እውን ኣብ ታሕቲ ሂባና ኣላ። መጋቢ፣ ሓሰር፣ መገቢ ዝብል ንዕኡ ዝመሳሰሉ ወርድስ እውን ኣብ ታሕቲ ሂባትና ኣላ። The same ከዓ ናይ ኢንግሊሽ እውን ከምኡ ኣለዋ። ስለዚ ነቲ ወርድስ ትራንስሌሽን ጥራይ ዘይኮነስ ናቱ ዴፊኒሽን፣ ናቱ ሲሚላር ወርድስ እውን ትህበና እያ። ኣብኡ እውን ካልእ ቋንቋ እውን ክንፍትን ኢና። እስኪ ዳች maybe። ኣነ እኮ ብዙሕ ኣነ ዳች ኣይፈልጥን እየ። ብትግርኛ ግን ክንቅይሮ ኢና። ዳች ትግርኛ፣ ትግርኛ to ዳች እንታይ ኢና እዚኣ? ትግርኛ to ዳች። ስለዚ the same ምግቢ እውን ክርኢ ሕጂ እንታይ ይበሃል ብዳች? ኦኬ፣ listen። ዴፊኒሽን ብኡ ትበና ኣላ፣ በቲ እንታይ ማለት ምዃኑ ብዳች እውን ትበና ኣላ። ስለዚ እዚኣ essen ትብል ከዓ ክንደይ ኢና ብናይ ዳች ትግርኛ ኢልና essen። ስለዚ እዚኣ ቋንቋ ናይ ዳች እውን ከመይ እያ ትድመፅ? Essen. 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 ገና ኣብዚ ትነግረና ኣላ። ኦኬ፣ ስለዚ ኩሉ እቲ ኣብዚ ዘሎ ዎርድስ ኣደማምፅኡ እውን ትሕብረና ኣላ ሓደ ግዜ። ካልእ እንድሕር ዳ ተጋጊና ኣብዚ እውን ስፔሊንግ እውን ባዕላ ኮሬክት ትገብረልና። Let's say simple። እዚኣ ኣነ ሕጂ ሲምፕል ሓሲበ እያ። ሳምፕል ክትኮን ትኽእል፣ ኣምፕል ክትኮን ትኽእል እውን ሰጀስት ትገብረና ኣላ። እንድሕር ዳ ተጋጊና እቲ ዎርድስ የለን ኣይትብለናን እያ። ስለዚ ሳምፕል ዋላ ክትኮን ትኽእል፣ ሲምፕል፣ ኣውቶ ሰጀሽን ኣለዋ። ካልእ ፖፑላር ዎርድስ ኣብዚ ለሰን ምስ ኣተና ለርን ባይ ቶፒክ ትብል ኣላ። እዚኣ ኢንትረስቲንግ ዝኾነት ሓንቲ ዝረኸብኩ ኣብዚኣ በብቲ ናቱ ዘድልየና ኣርእስትታት ፕሮናውንስ። ኣይ ኣነ ማለት እዩ። ሚ ንዓይ፣ ሺ ንሳ፣ ንሱ፣ ንሳቶም ገለ እናበለት እዚ ፕሮናውንስ፣ ካልእ ከለርስ፣ ከለርስ ከዓ ብትግርኛ ብእንግሊሽ ናቱ ፓርት ኦፍ ስፒች ከዓ ትበና ኣላ። This is interesting. My body, homes and furniture, food, numbers, nature. Let's see nature. ሃገር፣ country, air, animal, birds, death. ገለ ሓደ እዚ ብዙሕ ለሰንስ ኣለና ኣብዚ። 3000 words። ኦኬ። ኣብዚ ብዙሕ ለሰንስ ኣሎ ኣብዚ። እና ቸክ ክንገብሮ ንኽእል ኢና። ካልእ ብተወሳኺ ኣብዚኣ ከዓ ናይ ኣንድሮይድ ኣፕሊኬሽን እውን ኣሎ፣ ዳውንሎድ ክንገብሮ ንኽእል ኢና። ኣብ ጉግል ፕሌይ ስቶር፣ ኣብ ፕሌይ ስቶር ኣቲና እውን ዳውንሎድ ክንገብራ ንኽእል ኢና። ኣብ ኣንድሮይድ ኣላ። ከም ኣፕሊኬሽን ኣብ ሞባይልና ክንሕዛ ንኽእል ኢና። እዚኣ ሳልሰይቲ ትራንስሌት ንርኣያ። ትራንስሌሽን ቱ ትግርኛ። ኦኬ፣ ካብ ሓሙሽተ ቋንቋታት ናብ ትግርኛ ተቐይረልና ማለት እዩ። ስለዚ let's try ዝኾነ ወርድ ወይ ደብዳቤ ክመፀና ይኽእል፣ ዝኾነ ኢሜይል ክመፀና ይኽእል፣ ክንትርጉሞ እንድሕር ዳ ደሊና። ሕጂ ካብዚኣ ክወስድ እያ። እዚኣ እስከ ቀይራ ኢና ካብ እንግሊሽ። Translate. This page can translate four language ትብል ዘሎ። እዚ ገጽ ኣርባዕተ በብዓይነቱ ብዙሕ ቋንቋ ምትርጓም ይኽእል። ግን ትርጉሙ ድማ ብጣዕሚ ርሑቕ እዩ። ብዙሓት ሰባት this text እንታይ እዩ as it right ኣጠቓላሊ መግለጺ ንምሃብ ብዙሕ ኣጠቓሚ። ስለዚ ከምዚ ትርእይዎ ዘለኹም ዘይተተርጎመ ናይ እንግሊሽ ቋንቋታት ኣሎ ኣብዚ። ግን እቲ ቀንዲ ነገሩ ሓፈሻዊ ስእልስ ክህበና ይኽእል እዩ ማለት እዩ። ስለዚ እዚ እኳ ኣብ ፕሮግረስ እዩ ዘሎ ይብሉ ኣለዉ ኣብዚ። ኣብ መስርሕ እዩ ዘሎ፣ ግን ኣብዚ ሕጂ ግዜ እዚ እውን ሓፈሻዊ ስእሊ ክህበና ይኽእል እዩ። ስለዚ እዚኣ እውን ክንጥቀመላ ንኽእል ኢና። ስፍሕ ዝበለ ቴክስት ኣምፂና ኣብዚ እቲና ካብ ዳች፣ ካብ ኔዘርላንድ፣ ኖርስ፣ ስፔንስ፣ ካብ ሓሙሽቲኡ ቋንቋታት ናብ ትግርኛ ክትቅይረልና ትኽእል እያ። So እዚኣ ትመስል እቲኣ ከርእየኩም ዝሓሰብኩ ዌብሳይት ኣጠቓቕማን። ስለዚ let's summarize once more. ግእዝ ኤክስፒሪየንስ ኢልና ኣቲና ዘለና። ስለዚ ኣብዚ ሰለስተ ኣለውና፣ lessons፣ dictionaries፣ translate። Dictionaries ናይ ትግርኛን ናይ ኣምሓርኛን ኣለዎም። ናብ ክልቲኡ ሸነኽ ማለት እዩ። ካብ ዝተፈላለየ ቋንቋታት ናብ ትግርኛ፣ ካብ ትግርኛ ናብ ዝተፈላለየ ቋንቋታት። ስለዚ ንሓደሽቲ ተምሃሮን ከምኡ እውን ጽቡቕ ቋንቋ ንምልከት ዘለዎም እሞ ትግርኛ እንታይ ትበሃል እታ ወርድ ክፈልጡ ንዝደልዩ ንጥቀመሉ ይኽእሉ። ለሰንስ ኣብዚ ንደቅና ክንምህረሉ ንኽእል ዓይነት ክኸውን ኣለና። ኣብዚኣ ሓንቲ ዝረሳዕኳ basic phrase book for beginners ትብል። ኣብዚኣ ሓንቲ ቡክ፣ ኣብዚ ሓፈሻዊ፣ ኢንግሊሽ፣ ኣብዚ እዚ ብጽብቕቲ ክሳይ ዝረኣኽዋ ብUNHCR ዝተዋህቦም መረዳድእ ዝኾኑ ቋንቋታት ናብ ዝተፈላለየ ንህልዋ፣ ሸሞንተ። ናብ ሸሞንቲኡ ቋንቋታት ተተርጒሙ ኣሎ። ኣብዚ ሓፈሻዊ ኣብዚ እንዳመረጽና ማለት ናይ ምትሕግጋዝ፣ ሕጋዊ፣ ናይ ሕክምና ገለ ዝብል፣ ሓንቲ ፍሬዝ ቡክ እውን ኣላ ኣብዚኣ። ኣቲና ክንጥቀም ንኽእል ኢና ዘድልየና ርኢና። ካልእ እዛ ዘርኣኹኩም ትራንስሌት እያ። እሳ እውን ንደብዳቤታትና ይኹን ዝኾነ ኢሜይላትና፣ ኣብኣ የእቲና እንታይ ይብል ኣሎ ሓፈሻዊ ኩሉ እኮ ኣይተቐይረልናን እያ ዘላ። ኣብ ፕሮግረስ እዩ ዘሎ። እዚ ዌብሳይት እንዳተሰርሐ እዩ ዝኸይድ ዘሎ። ስለዚ እዚኣ ናይ ሎማዓንቲ ዝሓሰብኳ፣ ዘርኣኹኩም እዚኣ እያ ነይራ። ኣይ ሆፕ ንብዙሓት ጠቓሚት ክትከውን። ገለኹም ትፈልጥዋ ትኾኑ ኢኹም፣ ስቲል ትጥቀሙላ ትህልዉ። እቶም ዘይትፈልጥዋ ከዓ ሃይላይት ሂበኩም ኣለኹ። ስለዚ የቐንየለይ።